አጆፊን አትክልኬዝ ብፉሊ ተታሒዙሎ መጀመርታ ሽምከላሊና ሞ ብኸመይ ክዕምፀት ከምዝኽኣለ ሙሉእ መረዳእታ ክትብልና ይኸ ሕራይ ሽመይ ፅርሃ እየ ዝበሃል እሺ ፅርሃ ንሱ ሰብ እንከሎስ ከመይ ገይሩ ንዓ ክበጊዕ ክዕምፅ ኢሉ እዋይ ተጋግኻን ኣነ በጊዐ ግን ቅርፅለኒ መልክዕለኒ ፍራለኒ ንኹሉ ኣሃንን ዘብል ቤን ሓለፈት ፅርሃ እዩ ዝብል ዓዲ ሙሉእ ኩኩናይ ከይተረፈ እዩ ዝምኒኒ ኣየር ክበነን እምበር ሓራይሺ እንታይ ገይር ክትወዲ ንታይ ከዘይ ገበረኒ ዝርጉም መፂኡ ሽመይ ተላልዩ ብሓንሳብ ንሕደር ይብለኒ እሺ ብጣዕሚ ሓሪቐ ከመይ ገይሩ ይሓተኒ እንታይ ገይሩ ስለ ዝሓሰበኒ ኢለ ሓሪቐ ማለት ክሓተከ ይነብሮ እወ እንታይ ገይሩ ስለ ዝሓሰበኒ እዩ ወሪድኒ ኣነስ ንመን ቢለ ይፈልጥ እንታይ ሞ ክገብር ነይሩ ታዓይ ዝሓተት ክኩዶ ገለዶ ብድሕሪት መፂኡ ጭኖ ጭኖ ዘየብለኒ ድሕሪኡ ድሌቶም ተዋሃቦ ነይሩ ኣድዕ ኳስ መፂኦም ጭኖ ጭኖ የብሎ ድሕሪኡ ድላዮም ይወሃቦም ናይ ሰብ ነገር ግን ክሓተኪ ሲኒማ ክጋብዘኪ እሞ ክላስ ዘይንሕስ እሞ ብሓንሳብ ዘይንውዕል ታዓይ ዝኩሉ ከርተት ብድሕሪት መፂኡ ጭኖ ጭኖ ዘየብል ኣነስ በግዕ ግዲ ሓይሽካሰ እሞ ንስኸውን ደሊኽዮ ነርኪ ኢኸ ወሪድኒ ኣነ እንኳ እንዶ ሰብ በጊዕ እኳ ቀርኒ ተዘይብሉ ይደልዮን እየ በጊዕ እኳስ ቀርኒ ዘለዎ የ መሪፀ ዝቐርብ ከምኡ ተዘይኮይኑ ደኣሞ ንምንታይ ሽምክነ ጊርክ ተላሊኽዮ ሓቂ ንምዝራብ ኣይፀላእ ክኸውን ነይረ ግዕንን ዝበለ የ ነይሩ ቀርኒ ወሎት ርእሱ እሞይ ዓመፀክን ብድሌትኪ እዩ ኣርኣናይ ደለኹውን ብዘይ ድሌትይን ብዓሚፅኒ ሕጂ እኮ ጋዕናኒ ነይሩ ኣይፀላእኹውን ትብልለኸ ጋዕና እንተበሉካ ኸ ርእሲ ትርብዒት እምበር ኣቤት ርእሲ ኣቤት ርእሲ ልበይ ባወሰዳ ኣታ ካብ ክሳብ ንላዕሊ ርኢ ክተብሎም ከለኻ ኣብ ሳንዱቕ ዝበቐለ ተኽሊ እዩ ዝመስል ነይ ይዕረዋይ ዳ ታይ ዋጋ ኣለዎ ሓሊፉ ርእሲ እሞ እዚ ኩሉ ናበልክስ ብዘይ ድሌተ እዩ ዓምፅኒ ክትብሊ ብዘይ ድሌተ እዩ ሞ ብዘይ ድሌተ እዩ ዝርኹስ እሺ ከመይ ድ ገይርኪ መጀመርታ መሲ ብድሕሪት ድርዝ ድርዝ ዘቢልኒ እሺ ካብኡ ክሳደይ ውሽጢ ከብደይ ማዓኮረይ ትሕዝ ትሕዝ የብለኒ እሺ ዋ እንታይ ደኣ ንትፍታፍካ ትሕጥ ኣለኻ ኣርዓነይ ውሓጥኩን ቀፅል እሺ ካብኡ ግደፍ የድልየናን ቅድሚ ሓዳር ናይ ዒዋሉ እዩ ግደፍ ይብሎ እሺ ኣበይ ስሚዕኒ እዩ ስቂኢሉ ካብ ከብደይ ጀሚሩ ንላዕሊ እናተናኸፈ እናደየበ ምንም ከይሓፈረ እግረይ ክፍት የብሎሞ ይስግዓኒ እዚ ኩሉ እግርክ ክሳብ ዝኸፍቶ እንታይ ትገብር ኣለኽ ዘይተእዊ ሃይ ከመይ ገይረ ቃሕም ጅሞ እናበለኒታ ፖሊሰይ በጊዕ ግዲ ኢኻ ኣነስ ሓራ እሺ ቀፅል ድሕሪኡማ በቃ ዓሚፅኒ እዚ ኩሉ እናገበረ ሱቅ ኢልክ እናረኣኸስ ዓሚፅኒ ክትብሊ ኣብታ ፖሊስ ከይጀመረ እንዲወዲዩ እዚ ኩሉ ጓሂሮ ጓሂሩ ከይወድአኒ ወዲዩ ስለዘይወዳእኪ ኢኹሞ ከሲስኪዮ እወ ፖሊሰይ እትብ ትሕቲ ፍንጫኻ ዘሎ ቀርኒ ድዩ ኣይኮነን ጭሕሚ እዩ ዳሓንድላ ይኹን እንታይ ኢኻ ሞ ዓይኒ ዓይነት ርእን ዘለኻ ዋ ኣናይ ራእኹኹን ኣብ ዓይንኻ ኮሎ ደሊኻ ንማ ኣለኻ ወይ ኣነ ዝቕርፀይ እንታይ እየ ዝገብሩ ኣርኣናይ ደለኹኹን ንምንታይ ኢኻ ከምኡ ትብል ትፈልጥለይ ነገር ኣለካ ድዩ ኣረ ዋላ ሓንቲ የለ ዝኾነ ግን ዝሰማዕኩልክ ነገር ኣሎ እንታይ ኢኻ ሙሽ ስሚዕኻለይ ኣነስ ወሪድኒ ንመን ቢለ ይፈልጥ ኣይትብል ገሌሎምካ ድዮ ኣነ ከምዘን ሓደሓደ ጥሚት ኣይኮንኩን ንዓኖብ ዘይትሰክር ዋ ኣነ ከምስታት ኣይክእልን ደሓን ቀሊል ባዕለይ ኸላም ደካየ መጀመርታ መፅኻ ብድሕሪት ጭኑጭኖ ኣብለኒ ኣብቲ ኣነ ከምስታት ኣይፈልጥን ኣነ ሰብ እየ በል እምበኣር ሲኒማ ወሰደኒ ሃላይ ንዓ ደሓነ ይትሰክፍ ጭኑጭኖ ኣብል ኣይ ኣነ ከምስታት ኣይፈቱን ኣንቲ ወይ ምሽን ትፍታፍካ ትሕጥ ነርካ ዘረባቢ